ብሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ዝተመርሐ ላዕለዋይ ልኡኽ መንግስቲ ኤርትራ ካብ 28 ክሳብ 30 ሓምለ ኣብ ቤጂንግ ቻይና ኣብ ዝተኻየደ ዋዕላ ኣወሃሃዲት መድረኽ ምትሕግጋዝ ቻይናን ኣፍሪቃን ተሳቲፉ። ኣብቲ ብደረጃ ሚኒስተራት ዝተኻየደ ዋዕላ ብመሰረት ኣብ ታሕሳስ 2015 ኣብ ጆሃንስበርግ ደቡብ ኣፍሪቃ ኣብ ዝተኻየደ ዋዕላ መራሕቲ ሃገራት ቻይናን ኣፍሪቃን ዝተበጽሐ ስምምዕ መሰረት፣ መንግስቲ ቻይና ካብ 2016 ክሳብ 2018 ንመተግበሪ ዝተፈላለየ ናይ ልምዓት ፕሮጀክትታት ሃገራት ኣፍሪቃ ክውዕል ብመልክዕ ሓገዝን ልስሉስ ልቓሕን ንዝመደቦ 60 ቢልዮን ዶላር ገስጋስ ትግባረኡ ተገምጊሙ። ብዘይካዚ ብሚኒስተር ጉዳያት ወጻኢ ቻይና ሚስተር ዋንግ ዪ፣ ሚኒስተር ንግዲ ሚስተር ጋኦ ሹቸን፣ ሓፈሻዊ ገምጋማዊ ጸብጻብ ትግባረ መደባት ምትሕግጋዝ ቻይናን ኣፍሪቃን፣ ከምኡውን ብሽዱሽተ ዓበይቲ ፋይናንሳውያን ትካላት ቻይናን ንኣሰራርሐአንን ምስ ኣፍሪቃ ዝገብርኦ ዘለዋ ምትሕግጋዝን ዝምልከት መግለጺ ኣቕሪቡ። ጎኒ ጎኒ እዚ ዋዕላ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ምስ ሚኒስተር ንግዲ ቻይና ሚስተር ጋኦ ሁቸን ብመሰረት ኣቐዲሙ ክሰላሰል ዝጸንሐ ቁጠባውን ቴክኒካውን ምትሕግጋዝ ኤርትራን ቻይናን ንመማዕበሊ ኮሌጅ ሳይንስን ቴክኖሎጂን ማይ ነፍሒ ዝውዕል ሓገዝ ተፈራሪሙ። ኣብ ዝተፈላለየ ሃገራት ዝነብሩ ኤርትራውያን ባህሎምን መንነቶምን ዘውርስሉ፣ ሃገራዊ ንጥፈታቶም ዘደንፍዕሉ፣ ሓድነቶም ዘደልድሉሉን ብዛዕባ ህሉው ኩነታት ሃገሮም ዝመያየጥሉን ዝተፈላለየ ኣጋጣሚታት የካይዱ እዮም። ሓደን ቀንድን ካብዞም ነዚ ዕላማታት እዚ ንምውቃዕ ዝትግበሩ ሃገራውያን ምትእኽኻባት ድማ ዓመታዊ ዝካየድ ፌስቲቫል እዩ። ኣብዚ ፌስቲቫል እዚ ንኹሉ ኤርትራዊ ክብርታት፣ ሕብረ ብዙሓዊ ኣነባብራን ዕቑር ጸጋታትን ብዝግባእ ዘላልዩ መደባት እዮም ዝቐርቡ። ከም ኣካል ናይዚ ኤርትራውያን ነበርቲ ሃገራት ስካንዲኔቭያ ዓመታዊ ፌስቲቫሎም ኣብ ከተማ ስቶክሆልም ኣካይዶም ኣለዉ። ጸብጻቡ ብመገዲ መርበብ ሓበሬታ ሻባይት በጺሑና ኣሎ። ኣርሴማ ኣስመሮም ከተቕርቦ እያ። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ካብ 28 ክሳብ 31 ሓምለ ኣብ ስቶክሆልም ሽወደን ብውዕዋዕ ሃገራዊ መንፈስ ከም ዝተኻየደ ካብቲ ቦታ ዝበጽሐና ሓበሬታ ኣመልኪቱ። እቲ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተኸፍተን ኣስታት 10,000 ተሳተፍቲ ዘእንገደን ፌስቲቫል፣ ሴሚናራት፣ ቁሸት ብደረጃ ከተማታትን ዞባታት ናይ ሃገራት ስካንዲኔቭያን፣ ባህላዊ መደባት፣ ቁሸት ህጻናት፣ ምርኢት ባዛር፣ ህዝባዊ ጓይላን ካልእ መሰናድኦታትን ዘጠቓለለ ምንባሩ እቲ ዝበጽሐና ሓበሬታ ኣነጺሩ። ሚኒስተር ዑስማን ንህሉው ኩነታት ሃገርና ከምኡውን ዞባውን ኣህጉራውን ምዕባለታት ኣመልኪቱ ኣብ ዝገበረሎም ሰፊሕ ሰሚናር፣ ዝኣክል ፍልጠትን ሞያን ዝዓጠቐ መንእሰይ ሕመረት ምዕባለን ብልጽግናን ሃገር ከም ዝኾነ ብምጥቃስ፣ ትካላት ላዕለዋይ ትምህርቲ ዝሕዝኦ ዓቕምን ብቕዓት ዝህብኦ ትምህርትን ንምዕባይ፣ ሞያዊ ስልጠናታት ዝያዳ ንምስፋሕ፣ መንግስቲ ገዚፍ ወፍሪ ብምግባር ኣብ ቀጻሊ ጻዕሪ ከም ዝርከብ ብምጥቃስ፣ እዚ ድማ ኣብ ባይታ ርኡይ ገስጋስ የመዝግብ ከም ዘሎ ሓቢሩ። ንዝምድናታት ወጻኢ ኤርትራ ኣመልኪቱ ኣብ ዝሃቦ መረዳእታ ድማ፣ ምዕሩይን ኣብ ሓባራዊ ሽርክነታዊ ረብሓን ዝተመስረተ ዲፕሎማስያዊ ጽምዶ ንምፍጣር ኤርትራ ልዑል ኣተኩሮ ሂባ ከም እትሰርሓሉ ብምንጻር፣ እዚ ዓይነት ዝምድና ቀጻልነቱን ድልዳልኡን ዘተኣማምን ብምዃኑ፣ መንግስቲ ኤርትራ ብመትከል ከም ዝሰርሓሉ ኣረጋጊጹ። ኣንጻር ህዝብን መንግስትን ኤርትራ ብተደጋጋሚ ዝካየዱ ዘለዉ ዘይፍትሓዊ ተግባራት ማሕበረሰብ ዓለም ንሓያል መኸተ ህዝቢ ዘጉልሑ ምንባሮም ዝገለጸ ሚኒስተር ዑስማን፣ ቁጽሪ ናይተን ቅኑዕን ሓራን ፖለቲካዊ መስመር ኤርትራ ዝግንዘባ ሃገራት ካብ እዋን ናብ እዋን ምዕባዩ ሓደ ካብቲ ዲፕሎማስያዊ ዓወታት ከም ዝኾነ ኣብሪሆም። ብዘይካዚ ሚኒስተር ዑስማን ንኣባላት ውዳቤታት ህግደፍን መንእሰያት ህግደፍን ኣብ ሃገራት ስካንዲኔቭያ ኣብ ኣገዳስነት ኣበርክቶ መንእሰያት ኣብ ሃገራዊ ጉዳያትን ምውርጻጽ ውዳበን ዘተኮረ ርክብ ኣካይዱ። ሓድነትን ጥምረትን ዘይብላ ሃገር ቀጻልነታ ክወሓስ ከም ዘይክእል ዝሓበረ ሚኒስተር ዑስማን፣ ኣባላት ናይ ዝተፈላለያ ሃገራውያን ውዳቤታት ሃገራዊ ሓድነት ንምድልዳልን ኣበርክቶ ዜጋታት ኣብ ሃገራዊ ጉዳያት ንምሕያልን ዝያዳ ኣብ ምብራኽ ንቕሓት ዜጋታት ኣተኩሮ ክሰርሑ ከም ዝግባእ ኣስሚሩሉ። ሰራሕተኛታት መንግስትን ወከልቲ ህዝብን ንኡስ ዞባ ተሰነይ ኣብ ንኡስ ዞባ ከርከበት ንዝሰላሰል ዘሎ ልምዓታውን ትሕተ ቅርጻውን ንጥፈታት ተዓዚቦም። ዕላማ እቲ ዝተኻየደ ዑደት ኣፍልጦም ኣብቶም ዘላቒ ውሕስነት መግቢ ንምርግጋጽን ልሙዕ ኣከባቢ ንምውናንን ብውህደት ህዝብን መንግስትን ዝሰላሰሉ ዘለዉ ዓበይቲ ስትራቴጂካውያን መደባት ልምዓት ንምዕባይ ከምኡውን ትዕዝብትታቶም ንህዝቢ ዘካፍልሉ ባይታ ንምፍጣር ከም ዝኾነ ወደብቲ ናይቲ መደብ ገሊጾም። ተሳተፍቲ ናይቲ ዑደት ብዛዕባ እቲ ዲጋን ኣብቲ ከባቢ ብኡ ክሰላሰሉ ተመዲቦም ዘለዉ መደባትን ዝምልከት መብርሂ ተዋሂብዎም። ህዝቢ ብጋንታታት ተወዲቡ ልምዓታዊ መደባት ንምዕዋትን ጽሬት ከባቢኡ ንምሕላውን ዝተፈላለየ ማእቶታዊ ንጥፈታት የካይድ እዩ። ነበርቲ ንኡስ ዞባ ገዛ ባንዳ ዘሰላሰልዎ ማእቶታዊ ንጥፈታት ከኣ ኣካል ናይዚ እዩ። ንጸብጻብ ጋዜጠኛ ናዝሬት በይን ኣዜብ ብርሃነ ከተቕርቦ እያ። ነበርቲ ንኡስ ዞባ ገዛ ባንዳ ዞባ ማእከል ጽሬት ከባቢ ንምውሓስ ዝዓለመ ማእቶታዊ ንጥፈታት ብ30 ሓምለ ኣሰላሲሎም። እቲ ኣብ ምምሕዳራት ከባቢ ዝባን ስንቀይ፣ ማይ ጭሆትን ማይ ጃሕጃሕን ዝተኻየደ ማእቶት፣ ዘየድሊ ነገራት ምጽራይ፣ ምትዕርራይ ኣግራብ፣ ምድላው ንፈልሲ ዝኸውን ጎዳጉድን ዘጠቓለለ እዩ። ኣመሓዳሪ ንኡስ ዞባ ገዛ ባንዳ ኣቶ ፍጹም ሃይለ ንኤሪና ኣብ ዝሃቦ ሓበሬታ፣ ኣብ ከባቢኦም ዘካይድዎ ዘለዉ ማእቶታዊ ንጥፈታት ኣካል ናይቲ ጽሬቱ ዝተዋሕሰ ምዕሩግ ኣከባቢ ንኽህሉ ዝካየድ ጻዕሪ ከም ዝኾነ ብምጥቃስ፣ ኣብቲ ዕማም ብትግሃት ንዝተሳተፉ ወፋሮን ኣብ ምቕራብ ኣትክልትን ዕምባባታትን ዕዙዝ ተራ ንዝጻወቱ ኣካላትን ሞጊሱ። ኣመሓደርቲ ናይተን ንኡሳን ዞባታት ብወገኖም፣ ብኮም ተወዲብካ ዝካየድ ማእቶታዊ ንጥፈታት ውጽኢቱ ብሩህ ከም ዝኾነ ብምጥቃስ፣ ኣብ ምውሓስ ጽሩይ ኣከባቢ ድማ ልዑል ኣገዳስነት ከም ዝህልዎ ሓቢሮም። መፈሪና መበገሲና ናይ ማእቶት እዩ ነይሩ። ንእግረ መገድና ግን ሳዕረ ማዕሪ፣ ገፍገፍ ዝበለ ገረብ ናይ ማርሻበዲ ዝፈረሰ፣ ዝተዓበሰ፣ ብጣዕሚ ምስዚ ህዝቢ ኮይንና ክነፀሪ ውዒልና። ንማርሻበዲ ዓፅዩ ዝነበረ ናይ ካንሸሎታት ኣግራብ ከማን ብምሉኡ ኣፅሪናዮ ኢና። ተዓቢሱ ዝነበረ ፈኛተራታት ብምሉኡ ከም ዝፀረየ፣ ከም ዘፅረናዮ ክገልፀልኪ እፈቱ። ብጣዕሚ ፅቡቕ ኢና ውዒልና። እዚ ህዝቢ እዚ ካብ ሰዓት 6 ጀሚሩ ትሪኦ ኣለኻ፣ ክሳብ ሰዓት 10 ሙሉእ መዓልቲ ክሰርሕ እዩ ውዒሉ። እዚ ህዝቢ ብምሉእ ዝባን ስንቀይ ቆልዓ ምስ ሰበይቱ ወፂኡ ኣብ ማእቶት ተዋፊሩ ከም ዝወዓለ ገልፀልኪ። ነበርቲ ብግደአን ንጹህ ኣከባቢ ንኽህሉ ዝካየድ ማእቶታዊ ስራሓት ጥዕናዊ መኽሰብ ዘለዎን ኣብ ልዕሊ ደቆም ብጉዳይ ጽሬት ዘለዎም ስክፍታታት ዝኣልን ከም ዝኾነ ገሊጾም። ናይ ጽሬት ኣለና፣ ሳዕሪ ምባል ኣለና፣ እንደገና ኣግራብ እንታይ ዝበሃል ምኹስኳስ ኣለና። ሓፈሻዊስ ናይ ልምዓት መደባት ተቢናሉ ኣለና ማለት እዩ። እቲ ህዝቢ ኸኣ ከም ትሪእዎ ዘለኹም ጽቡቕ ይሰርሕ፣ ከባቢኡ የጽሪ ኣሎ ጽሬት ማለት እዩ። የኹስኩስ፣ የጽሪ፣ ኩሉ ሰብ ጽቡቕ እዩ ዝነጥፍ ዘሎ። ኣብ ዴንማርክ ኣብ ዝካየድ ናይ ህጻናት ውድድራት ኩዕሶ እግሪ ክትሳተፍ ዝጸንሐት ጋንታ ኤርትራውያን ነበርቲ ዩቱበር ሽወደን ኣተባባዒ ውጽኢት ኣመዝጊባ ካብቲ ውድድር ተኣልያ። ኣብ ዴንማርክ ኣብ ዝካየድ ናይ ህጻናት ውድድራት ኩዕሶ እግሪ ክትሳተፍ ዝጸንሐት ጋንታ ኤርትራውያን ነበርቲ ዩቱበር ሽወደን ኣተባባዒ ውጽኢት ኣመዝጊባ ካብቲ ውድድር ተኣልያ። ኣብዚ ናይ መበል 35 ውድድራት ኩዕሶ እግሪ ዳና ካፕ እዛ ኣብ ክሊ ዕድመ 11 ዝተሳተፈት ጋንታ ኣብ ዘካየደቶ ግጥማት ኣብ ፈለማ ብናይ ጀርመን ጋንታ 4-0 ክትሰዓር እንከላ፣ ድሕሪኡ ኣብ ዝቐጸለ ጸወታ ብኖርዌጃዊት ጋንታ ኖርቤግን 4-0 ክትሰዓር እንከላ፣ ድሕሪኡ ኣንጻር ካልእ ኖርዌጃዊት ጋንታ ቦለር IF ኣብ ዘካየደቶ ግጥም ድማ 5-1 ተዓዊታ። ድሕሪ ዝሰዓበ ናይ ምድባ ናይ ኣውዲካ ምሕላፍ ጸወታት እታ ጋንታ ኣንጻር ካብ ፖላንድ ዝመጸት USK ስፓይደርስ ክራፕ ኮዋይስ ዝተባህለት ጋንታ እያ ግጥማት ኣካይዳ። ክልቲኤን ጋንታት ኣብ ናይ ዙርያ ጸወታ 1-1 ክፈላለያ እንከለዋ፣ ብፍጹም ቅልዓ ግን እታ ናይ ፖላንድ ጋንታ 4-3 ተዓዊታ። ጋንታ ኤርትራውያን ነበርቲ ዩቱበር ሽወደን ድማ ካብቲ ውድድራት ተገሊፋ። ድሮ ድማ ናብ ከተማ ከም ዝተመልሰት ዝበጻሕና ሓበሬታ ኣረዲኡ። ግጥማት ኩዕሶ እግሪ ሱፐር ዲቪዥን A ዞባ ማእከል ትማል ሰንበት ቀጺሉ ነይሩ። ካብ ሰዓት 2 ድሕሪ ቀትሪ ጀሚሩ ኣብ ዝተኻየደ ጸወታት ፈለማ ዝተራኸባ ሲቲ ሰንተርን ኣስመራ ቢራን እየን። እዚ ጸወታ እዚ ኣስመራ ቢራ ዘገድሳ እዩ፣ ምኽንያቱ ንሳልሳይ ቦታ ንምሓዝ ኣብ ውድድር ስለ ዘላ። በዚ መሰረት ድማ ከይኮነ ኣይተርፍን ግጥም ካብ ዝፍልም ኣትሒዛ ኣስመራ ቢራ እያ ዝለዓለ ኢድ ሒዛ ውዒላ። ኣስመራ ቢራ ዋላ እኳ ብዙሓትን ውዱኣትን ምስ ፍጹም ቅልዓ ሓዊስካ ናብ ልዳት ሲቲ ሰንተር ዝወርወረትን ኳዕሶ ሓላው ልዳት ሲቲ ሰንተር መብራህቱ ኣማኑኤል ኩዕሶ ካብ ስራሕ ወጻኢ ብምግባሩ ግና ክሰልጥ ኣይከኣለን። ስለዚ ድማ ዝተዋህበ ግዜ ብምእኻል ጸወታ ብዘይ ሸቶ ክዛዘም ተቐሲቡ። ኣስመራ ቢራ ኣብዚ ግጥም ዓወት እንተትጓናጸፍ ነይራ፣ ብጸብለልታ ሸቶ በሊጻ ናይ ሳልሳይ ቦታ ክትሕዝ ምኸኣለት። እንተኾነ ግን ትማል ዓወት ከተመዝግብ ስለ ዘይከኣለት፣ ንገዛ ማንዳን ኣልታሕሪርን ኣምሪሓ ብ2 ነጥቢ ድሒራ ብ33 ነጥቢ ኣብ ሓምሻይ ተርታ ትርከብ። ድሕሪ እዚ ግጥም ስዒበን ጸወተን ዘካየዳ ዕዳጋ ሓሙስን ማይ ተምናይን ነይረን። ኣብዚ ግጥም ማይ ተምናይ ዓብላሊት እኳ እንተነበረት፣ ድሒራ ግና ዕዳጋ ሓሙስ ሓደጋ እያ ወዲቓታ። ፈለማ ኣብ 22 ደቂቕ ብመንገዲ ኣጥቃዓይ ሻም ፍስሃየ ኣቢላ ካብ ቀላዕ መቕጻዕቲ ብዝረኸበት ሸቶ ክትመርሕ ዝጀመረት፣ ንዕረፍቲ ድማ ብመሪሕነት ዘዛዘመቶ ማይ ተምናይ እያ። ማይ ተምናይ ድሕሪ ዕረፍቲ ዋላ እውን እኳ ተኾነ ኣብ ልዳት ዕዳጋ ሓሙስ ተጸጊዓ ብዙሓት ኳዕሳስ እውን ፈተነ ገይራ እያ። እንተኾነ ግን ጸወታ ክዛዘም 20 ደቂቕ ኣብ ዝተረፈሉ ተጻወትቲ ዕዳጋ ሓሙስ ክበራበሩ ጀመሩ። ጸወታ ደቂሱ ከም ዘይወዓለ ድማ ህይወት ዘርአ። ኣብ 78 ደቂቕ ዕዳጋ ሓሙስ ከም ውጽኢት ከም ዝተገልጸ ድማ ንዝረኸብዋ ኩዕሶ ሒዞማ ናብ ልዳት ተጸግዑ። ፍጹም ቅላዕ ብምርካቦም ድማ መድሃኔ ኣጋርን ነታ ዝተረኽበት ኩዕሶ ቀሊዑ ናብ ሸቶ ቀይራ። ጸወታ ድማ 1-1 ኮነ። ዋላ እኳ ማይ ተምናይ ኣብ 81 ደቂቕ ድሒራ ካብ መድሃኔ መብራህቱ መሪሕነት እንተትሕዛ ካልኣይቲ ሸቶ እንተመዝገበ ብቐሊሉ ግና ናብ ዓወት ክመርሓ ኣይከኣለን። እዚ ማለት ድሕሪ ናይ 1 ደቂቕ ጸወታ ሜሮን ኣካሉ ተጻዋታይ ዕዳጋ ሓሙስ ብዘመዝገባ ሸቶ ክልቲኤን ጋንታት ማዕረ ክፈላለያ ስለዝኸኣላ እዩ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ጽባሕ ሰሉስ ኣብ ሰዓታት ድሕሪ ቀትሪ ፓራዲዞ ምስ ገጀረት ከምኡውን ኣልታሕሪር ምስ ሰገን ኮንስትራክሽን ብዘካየዶ ጸወታት ክቕጽል እዩ። እግሪ እግሪ እዚ ድማ ኣቐዲሙ ካብ ፍርቂ መዓልቲ ጀሚሩ ጸወታት ዘዋሪት ዋንጫ ኣብ መንጎ ደንደን ኤ ምስ ኣባሻውል ቢ ብዘካየዶ ክእንገድ እዩ።